በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ምስጋና ሕይወት ብፁዕ ወቅዱስ አቡነ ሽኖዳ ሳልሳይ። ትርጉም ይብራህ መስፍን። እዛ መጽሓፍ እዚኣ ብብፁዕ ወቅዱስ አቡነ ሽኖዳ ሳልሳይ ሊቀ ጳጳሳት መንበረ ማርቆስ ግብፂ ዝተጻሕፈት መጽሓፍ ኮይና ተርጓሚኣ ኸዓ ሓዊኹም ይብራህ መስፍን ካብ ሃገረ ዓባይ ብሪጣንያ ዓዲ እንግሊዝ ከተማ ኒውካስል እዩ። ቃል ተርጓሚ። እዛ መጽሓፍ እዚኣ ኣዝያ ሃፍታምን ብዙሕ ንምጽንናዕን ትርጉም ምስጋናን ዝሓዘት ኮይና ንኹሉ ኣብ ዕለታዊ ናብራኻ ንዘጋጥመካ ንኣሽቱ ይኹን ዓበይቲ ሽግራት በዲህካ ክንኦም ዘሎ በረኸት ኣነፂራ እተርሂ መንፈሳዊት መስትያት ከም ምዃና መጠን ካብ ምጉርምራም ኣውፂዓ ብምስጋና ንኽትነብር እትመርሓካ ብርሃን ንእግረ ልቦናኻ እተብርህ ብልጽቲ መጽሓፍ እያ። ስለዚ ኸዓ ካብቲ ዘስተማቐርክዎ በረኸት ኩሉ ክሳተፎም ክምግብዎን ኣለዎ ካብ ዝብል ቅዱስ ቅንእ ተበጊሰ በዛ ድኻ ዓቕመይ ነዛ ወርቂ ዝኾነት መጽሓፍ ንኽትርጉማ ብርዐይ ዘለዓልኩ። ከምታ ኣነ ዝረባሕኩላ ኩሉ ዘንብባ ዘበለ ንኽረብሓላ ድማ ኣብ ቅድሚ ዝፋን ጐይታ ኾይነ ጸሎተይ ይዕርግ ኣለኹ። ስለ ኩሉ ነገር ስሙ ይባረኽ ኣሜን። መእተዊ ዛንታ ናይዛ መጽሓፍ ቀዳማይ ኣብ 1965 ኣብ ኣልመንድራ ኣብ እስክንድርያ ትርከብ ቤተ ክርስቲያን ማርሚና ኣብ ጉባኤ ቤተ ክርስቲያን ኣስተምህሮ ኣቕሪበ ነይረ። እዚ ኣስተምህሮ ምስ ካልእ ኣስተምህሮታተይ ተወሲኹ ንዓኻ ኣታወደይ ኣብ ዝብል መጽሓፍ ተሓቲሙ ተዘርጊሑ። ቃላቱ ኣብ ካልእ መጽሓፍቲ እውን ተዘርግሐ። ካልኣይ ከም እንደገና ኣብ ካቴድራል መንበረ ማርቆስ ካይሮ ዓርቢ ብ16 ወርሓ 5 1980 ስለ ኩሉ ነገር ኩሉ ግዜ ነመስግን ኤፌሶን ምዕራፍ 5 ፍቕዲ 20 ኣስተምሂረ ግን ኣይተዘርግሐትን ነይራ። ሳልሳይ እንደገና ዘይተዘርግሐት ብምኽንያት ሓድሽ ዓመት ኣብኣ ኣብ ተመሳሳሊ ካቴድራል ብዕለት 31 ወርሓ 12 1980 መብዛሕትኡ ኣብ ናይ ምስጋና ሕይወት ዝብል ዘተኮረን ዝተረፈኻ ብዛዕባ ነፍስኻ ምቕባፅን ተስፋን ዝብል ኣስተምህሮ ሃብኩ። እግዚኣብሔር ረዲኡኒ ኸዓ ናብ ሩስያ ኣብ ዝገሽኩሉ እኹል ግዜ ስለ ዘዳለወለይ ነዘንገ ግዚኡ ዘስተምሃርክወንን ካልእ እውን ወሲኸ ናብ ሓንቲ መጽሓፍ ኣኪበ ናይ ምስጋና ሕይወት ብዝብል ክትበቅዕ ክኢላ ኣላ። እዛ መጽሓፍ እዚኣ ቅድሚ ሕጂ ካብ ዝተሓትሙ ፍልይ ዝበለት እያ። እቲ ቅድሚ ሕጂ ኣብ ቀዳማይ ኣስተምህሮ ብ1965 ኣሕቲምናዮ ዝነበርና ከምኡውን ኣስተንትኖ ብዛዕባ ናይ ምስጋና ጸሎት ብዝብል ዝተሓትመ መጽሓፍ ብ1964 ኣብ ኣዳራሽ ቅዱስ ማርቆስ ኣብ ገዳም ኣምባር ዌስ ዝተዋህበ ትምህርቲ ብቤተ ክርስቲያን ቅድስት ማርያም ኣብ መሃረም እስክንድርያ ተደጋጋሚ ዝተሓትመን ዝተዘርግሐን። ኣምላኽ እንተፈቐደ ብሕይወት ከኣ እንተጸናሕና ብፍሉይ ኣብ ናይ ምስጋና ጸሎት ኣብ ውሽጡ ናይ መጽሓፍ 7 ጸሎት ኣግብያ ዘሎ ከም መዝሙር 50 ሰለስቲኡ በረኸታት ከምኡውን ኦ ኣምላኽ መሓረና እንደገና መሓረና ናይ ኣስተንትኖ መጽሓፍ ክንሓትም ኢና። ሞስኮ ወርሒ 6 1988 ምዕራፍ 1 ናይ ምስጋና ሕይወት። እቲ ብናይ ምስጋና ሕይወት ዝነብር ሰብ ንሱ እቲ ሕያዋይ ንጽቡቕ ዘመስግን እምበር ዘይረስዕ እዩ። ንስተገበረሉ ነገር ፈጺሙ ይረስዕን ንስተገበረሉ ነገር ከዓ ብምስጋና ይገልጾ። ምስጋናኡ ኣብ ልቡን ካብ ኣፉ ከዓ ናብ ሰብን እግዚኣብሔርን እዩ። ጐይታ እውን
ነቲ ሓደ ካብቶም 10 ለምጻማት ምስተፈወሰ ናብ ክርስቶስ መጺኡ ዘመስገነ ከኽብሮ ኢና ንርኢ። ነቶም 9 ዝተፈወሱ ግን ክብሪ ምስጋና ክህቡ ስለ ዘይተመልሱ ነቐፎም። ወንጌል ሉቃስ ምዕራፍ 17 ካብ ፍቕዲ 5 ክሳብ 18። ንስኻ ከተመስግን ከለኻ ብዝተገበረልካ ተኣሚንካ ንኣምላኽ ኢኻ ክብሪ ትህብ ዘለኻ። ኣምላኽ ብኻልኦት ሰባት ገይሩ ሰናይ ነገር ክገብረልካ እንከሎ ንኣምላኽ ከተመስግን ይግባእ። ነቲ እግዚኣብሔር ብኡ ገይሩ ሰናይ ዝገበረልካ ሰብ እውን ከተመስግኖ ይግባእ። ምኽንያቱ ንሱ ኣብ መንጎኻን መንጎ ኣምላኽን ናይ ሰናይ ነገር ማእከላይ ስለ ዝነበረ። ብዙሓት ሰባት ንኣምላኽ ዘመስግንዎ ኩሉ ግዜ ንግሆን ምሸትን ከምኡውን ኣብ ካልእ ኣጋጣሚታት ኣብ ከም በዓላት ከም ሓድሽ ዓመት ኣብ ኣውደ ዓመታት ወይ ከዓ ኣብ ህይወቶም ገለ ኣገዳሲ ዝኾነ ነገር እንከጋጥም ጥራይ እዩ። ናይ ምስጋና ህይወት ግን ፍሉይ መለለይ ወይ ዝፈልየ ነገር ኣሎ። ምናልባት ቀዲሙ ዝመጽእ ናይቲ ሃዋርያ ኣባሃህላ እዩ ክኸውን። ኩሉ ግዜ ምምስጋን፣ ስለ ኩሉ ነገር ኩሉ ሳዕ እናኣመስገንኩሞ ኤፌሶን ምዕራፍ 5 ፍቕዲ 20 ዝብል ቃል እዩ። ስለዚ ምስጋናና ንኣምላኽ ፍሉይ ምኽንያት ዘድልዮ ዘይኮነስ ኩሉ ሳዕ እዩ ዝብል። ኩሉ ሳዕ ካብ ኮነ ኸዓ ንመላእ ዕድሜኻ ንምስጋና ዝተመደብካ ኢኻ ማለት እዩ። ቅዱስ ሃዋርያ ከምዚ ዓይነት ኣስተምህሮ ኣብ መልእኽቱ ናብ ሰብ ተሰሎንቄ ኩሉ ሳዕ ተሓጐሱ፣ ከየባተኽኩም ጸልዩ፣ ብኩሉ ኣመስግኑ ቀዳማይ ተሰሎንቄ ምዕራፍ 5 ካብ ፍቕዲ 16 ክሳብ 18 ክብል ገሊጹሎ። ስለዚ እዩ ናይ ምስጋና ጸሎት ቅድሚ ኩሉ ጸሎታት ቀዲሙ ዝመጽእ። ኩሉ ናይ ቤተ ክርስቲያንና ጽምብላት ኮነ ቅዳሴታትና ብናይ ምስጋና ጸሎት እዩ ዝጅምር። ከምኡውን ናይ ምስጋና ጸሎት ቅድስቲ ቤተ ክርስቲያንና ቀቅድሚ ነፍሲ ወከፍ ናይ 7 ሰዓታት ጸሎትና ኣብ ናይ ቀትሪ ይኹን ናይ ለይቲ ኣቐሚጣትልና ትርከብ። ስለዚ ከዓ ኩሉ ግዜ ኣብ ሰርክ ወይ ናይ ምሸት ነግህ ወይ ከዓ ወጋሕታ ቀትሪ ንኣምላኽ ነመስግኖ። ምስቲ ዘማራይ ኮይንና ከዓ ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስኤ ንብል። መዝሙረ ዳዊት ምዕራፍ 119 ፍቕዲ 62። ኣብቲ ሓፈሻዊ ናይ ምስጋና ጸሎትና ኣብቲ ናይ ግዜ ኣስተንትኖ ዝቐርበሉ ምስጋና ኢና ነቐድም። ንኣብነት ኣብቲ ናይ ጸሎት ነግ ማለት ናይ ንግሆ ጸሎት ከምዚ ንብል ኢና: ዎ ንጉስ ዘለዓለም ነመስግነካ ኣሎና፣ ከመይሲ ነዛ ለይቲ ብሰላም ኣስጊርካና ኢኻ፣ ናብ ፈላሚት መዓልቲ ቀትሪ ከዓ ኣብፂሕካና ኢኻ። ለይቲ ብሰላም ስለ ዝዓቀብካናን ሓዳስ መዓልቲ ንህይወትና ከዓ ስለ ዝፈቐድካልናን ነመስግነካ ኣሎና። ናይ ሳልሳይ ሰዓት ኣስተንትኖ ጸሎት ከምዚ ንብል: ኣብዛ ቅድስቲ ሰዓት እዚኣ ንቅዱሳን ደቂ መዛሙርትኻን ክቡራት ሃዋርያትካን ጸጋ መንፈስ ቅዱስካ ብምስሊ ሓዊ ልሳን ብምሃብ ዝሃብተምካላ ንዓና ንጸሎት ስለ ዘተንሳእካና ነመስግነካ ኣሎና። ኣብ ናይ ሻድሸይቲ ሰዓት ኣስተንትኖ ጸሎት ከምዚ ንብል: ኩሉ እትመልኽ ንጉስ ነመስግነካን ነኽብረካን ኣሎና። ምኽንያቱ ስቓይ ናይቲ ሓደ ወድኻ ናይ ምጽንናዕን ናይ ጸሎትን ግዜ ስለ ዝገበርካልና። ናይ ምሸት ጸሎት ከዓ ከምዚ ንብል: ኣንታ ለዋህ ንጉስና ነዛ መዓልቲ ብሰላም ክንሰግራ ዝገበርካን ናብ ምሸት ብምስጋና ስለ ዘብጻሕካናን መብራህቲ ክሳብ ምሸት ክንርኢ ዘብቃዕካናን ነመስግነካ ኣሎና። ስለዚ እምበኣር ነፍሲ ወከፍ ብሰናይ ዝሓለፍናያ ግዜ ምስጋና ንኣምላኽ ክንህበላ ይግባእ። ምስጋና ብቐጻሊ ቅድሚ ነፍሲ ወከፍ ጸሎት ይኹን ኣብ ኩሉ ኣጋጣሚታት ዝቐረብ እዩ። ምስጋና ንኹሉ ነገር። ቤተ ክርስቲያንና ግን ዋላ ኣብ ግዜ ዕረፍቲ ናይ ዝኾነ ሰብ ካብ ምድራዊ ህይወት ንሰማይ ዝግዕዘላ
ዝግበር ጸሎት ግንዘት ብናይ ምስጋና ጸሎት እያ ትጅምር። እቲ ሐዋርያ ከምዚ ይብል፣ በቃል ኮነ ወይስ ብግብሪ እትገብርዎ ዘበለ ሁሉ ብስም ጎይታና ኢየሱስ ግበርዎ፣ ብኡ ከዓ ንእግዚአብሔር አቦ አመስግንዎ። ቆሎሲስ ምዕራፍ 3:17። ስለዚ ከዓ ኣብ ኩሉ ስራሕና ንኣምላኽ ኢና ነመስግን። ኣብ ናይ ምስጋና 7 ጸሎትና ከምዚና ንብል፣ ኣብ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለዚ እምበኣር ኩሉ ግዜ ጥራይ ዘይኮነስ ኣብ ልዕሊ ኩሉ ኩነታት እውን እዩ። ምክንያቱ ኣምላኽና ንዓና ብቐጻልነትን ብዘይ ምቁራፅን ሰናይ ነገር ስለ ዝገብረልና። እቲ ሐዋርያ ክጽሕፍ እንከሎ ነቶም ንኣምላኽ ዘፍቅርዎ ከም ምኽሩ ንተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። ሮሜ ምዕራፍ 8:28 ዝበሎ እቲ ሰናይ ንጹር ይኹን ኣይኹን ንሕና ንፈልጦ ኣይንፍለጦ፣ ግን ከዓ ሰናይ እዩ። ስለዚ ከኣዩ ኣምላኽ ገባሪ ሰናያት ተባሂሉ ዝጽዋዕ። ሰናይ እምበር ካልእ ክፉ ኣይሰርሕን። ስለ ተኣማኒ ሰብ በዚ ናይ ኣምላኽ ኣገላልጻ እዩ ዝጽዋዕ። ካብ ኣምላኽ ዝመጸ ኩሉ ብሓጎስ ይቕበል፣ ብእምነት ከዓ ኩሉ ንሰናይ እዩ ይብል፣ ንኣምላኽ እውን የመስግኖ። ድሕሪ ግዜ ከዓ ንሰናይ ከም ዝነበረ ይግለጸሉ። ገሊኦም ብርግጽ ንሰናዮም እንከሎ ንሰናዮም ምዃኑ ይጠራጠሩ። ምናልባት ገለ ሰባት ንኩሉ ዝመጻና ነገር ካብ ኣምላኽ እዩ ኢልና ዶ ንቀበል ኢሎም ይሓቱ ይኾኑ። ንሕና ድማ ከምዚ ንብሎም፣ እቲ ካብ ሰባት ኣብ ልዕሊና ዝመጽእ ተግባራት ሰናይ እንተኾይኑ ሰናይ እዩ፣ ሰናይ ተዘይኮይኑ ከዓ ኣምላኽ ናብ ሰናይ ልውጦ እሞ ናበና ሰናይ ኮይኑ ይበጽሓና። ንዮሴፍ ኣሕዋቱ ንባርነት እዮም ሸይጦሞ። ኣብታ ግዜ እቲኣ ንሳቶም ዝገበርዎ ተግባር ካብ ተንኮል፣ ጉለት ፍቕሪ፣ ጭካነ፣ ቅንኢ ዝተበገሰ ክፉእ ነገር እዩ። ኣምላኽ ግን ነዚ ኩሉ ሓሳብ ናብ ሰናይ ቀይርዎ። ዮሴፍ ከዓ ኣቦ ፈርዖናውያን ጎይታ ኩሉ ዘለዎን ካልኣይ ተጸዋዒ ናይ ንግስነትን ገይርዎ። ኣብ ግብፂ ምጽንሑ ከዓ ምእንቲ ድሕነት ነፍሳት መንባሩ ባዕሉ ከምዚ ኢሉ ኣሎ፣ ንስኻትኩም ንኽፉአይ ሓሰብኩሞ፣ እግዚኣብሔር ግና ከምቲ ሎሚ ኮይነ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቕ ሓሰበ። ዘፍጥረት ምዕራፍ 50:20። እቶም ደቂ ኣምላኽ ኩሉ ግዜ እንዳተሓጎሱ ስለ ኩሉ ነገር እዮም ዘመስግኑ። ከመስግኑን ከለዉ ከም ትእዛዝ ንምፍጻም ኣይገብርዎን። ተሓቀኛ ምስጋና ከምኡ ኣይኮነን። ምስጋና ንስለምባል ብዘይ ዕግበት ግቡእካ ንምፍጻም ዝፍጸም እውን ኣይኮነን። እንታይ ደኣ? ምስጋና ብምሉእ ልቢ ብምሉእ ምእማን ዝቐርብ መስዋዕት እዩ። ንሶም ማለት እቶም ኣመንቲ ብምትእምማንን ርግጸኛታት ኮይኖም ኣምላኽ ሰናይ እምበር ክፉእ ከም ዘየጽሓሎም ከምቲ ኣብ ካልእ ቦታ ኣብዚ መርበብ ዝሓበርናዮ ኩሉ ዝመልኽ ከም ምዃኑ መጠን ንኩሉ ዘጋጠሞም ከም ዝቆጻጸሮ እቲ ዝጠቕሞም ዝኾነ ጥራይ ከም ዘፍቅደሎም ይኣምኑ። ስለዚ ንሳቶም ስለ ኩሉ ዘጋጥም ነገር ንረብሓኦም ምዃኑ ኣሚኖም ምስጋና ይህቡ። ምእንቲ እዚ ናይ ምስጋና ህይወት ምስ እምነት ዝተኣሳሰረት እያ። ከምቲ ጸኒሕና ንርእዮ ትሩፋት ምስ ምስጋና ዘለዎ ምትእስሳር ማለት እዩ። ወዲ ሰብ ከምቲ ኣብ ለውየ 3 ዘሎ ንኣምላኽ ናብ ምስጋና መስዋዕቲ፣ መስዋዕቲ ሰላም፣ መብጽዓ ወዘተ ብምሃብ ከመስግንዎ ይከኣል። ከምቲ ነቢ ዳዊት ዝበሎ ጽዋዕ ምድሓን ክወስድ ስም እግዚኣብሔር ድማ ክጽውዐ፣ እግዚኣብሔር ኣብ ቅድሚ ኩሉ ህዝቡ ኣብ ኣጸድ ቤት እግዚኣብሔር ኣብ ማእከልኪ ወ ኢየሩሳሌም መብጽዓይ ክፍጽም እየ። ሃሌሉያ። መዝሙር ዳዊት ምዕራፍ 116:13 ከምኡውን 19። ገለ ደረጃታት ምስጋና። ምስጋና ኣብ ህይወት ደቂ ኣምላኽ ብደረጃታት እዩ።
ምስጋና ስለ ተኣምራት፣ ስለ ብሉፅ ውህበታት፣ ስለ ዓበይቲ ጸጋታት፣ ስለ ዝርአን ዘየጠራጥርን ወይ እውን ዘይርአ ነገራት፣ ከምኡውን ዓብ ውፅኢት ዝረኸብናሉ ሰናያት፣ ከምኡ ከዓ ብዙሕ ሰብ ዘየመስግነሉ ንኣሽቱ ጸጋታት ብዘይ ምስትብሃል ዝሓልፍ፣ ከምኡውን ካልእ እንደተረኣየን ከሎ ምስጋና ከምዘየድልዮ ጌርና ንወስዶ እዩ ወዘተ ክጥቀስ ይከኣል። ዓብ ዋጋ ዝውሃቦ ከዓ ካልእ ኣሎ። ንሱ ከዓ ንውሑድ ነገር ምምስጋን እዩ። ኣብ ናይ ምስጋና ህይወት ከም ልሙድ ዝውሰድ ሓደ ሰብ ካብ ኣዝዩ ዓብይን ሓደገኛን ሕማም ምፍዋስ፣ ንኣብነት ከም ካብ ካንሰር ዝዓይነቱ ሕማም ምስፍወስ ወይ ዝድሕን እዩ መምስጋን ዘድሊ ዝመስሎ ወይ ከዓ ዘመስግን። ካብ ከም ሰዓል ዝኣመሰለ ሓዊ ዘመስግን፣ እቲ ኣብ ደቀቕቲ ነገራት ዘመስግን ሰብ ግና ኣብ ሰባት ቀጻሊ ዝመላለሱ ከም ምዃኑ መጠን እዚ ሰብ እዚ ናይ ምስጋና ህይወት ኣብ ህይወቱ ስለ ዝተለማመደ ጥራይ እዩ ዘመስግን። ኣብ ውሑድ ከነመስግን እንከለና ኣምላኽ ክንዲ ብዙሕ እዩ ዝግምግመና። ረብሓ ምስጋና ናይ ጸጋ ቐጻልነት ወሰኽን ምዃኑ ብዛዕባ እዚ ገለ ኣቦታት ዝዛረቡ እዮም። ከምዚ ብምባል ድማ ይገልጽዎ። ምስጋና ዘይብሉ እንተኾይኑ እምበር ዘይስስን ጸጋ የለን። ብዘይካዚ እውን ካልእ ንሕቡኡን ንዘይርአን ዝግበር ናይ ምስጋና ህይወት እዩ። ምስጋና ምናልባት ስለ ክመጽእ ዝኽእል ውግእን ድኻማትን ግን ከዓ ብሰንኪ ሓለዋን ተገዳስነትን ኣምላኽ ዘይመጻካ፣ ከምኡውን ምስጋና ስለ ሓለዋ ሰይጣን ኣብ ልዕሊና ከውርዶ ዝሓስብ ጉድኣትን ኣምላኽ ግን ኣባና ንኸይበጽሕ ዝከላኸሎ ግን ከዓ ንሕና ዘይንርእዮን ዘይንፈልጦን ግን ድማ ብእምነት ንቕበሎ ስለኡ ከዓ ነመስግኖ። ብባህሪ ንሕና ንእግዚኣብሔር ስለቲ ኣብ ልዕሊና ዝወረደ ጸበባታት ስለ ዘድሓነና ነመስግኖ ኢና። ይኹን እምበር ኣባና ከይበጽሐ ጠጠው ዘበሎ ጸበባታት ከኣሉ ብርግጽ ሕቡእ ነገር ስለ ዘይንፈልጥ ኣይንርእዮን። ግን ኣባና ከይበጽሐ ጠጠው ከም ዘብሎ ብምእማን ነመስግኖ። እቲ ስለቲ ካብቲ ወሪድና ዝነበረ ጸበባ መውፃእ እንህቦ ምስጋና ስለ ዝርአ ነገር እዩ። ስለቲ ክወርደና ዝተሓስበ ጸበባ ብሓለዋ እግዚኣብሔር እንድሕኖ እንህቦ ምስጋና ግን ስለቲ ዘይርአ እዩ። እመኑኒ ኣምላኽ ንኹሉ ኣባና ክወርድ ዝተመደበ እሞ ኣምላኽ ዝከላኸለልና ካባና ዘርሕቐልናን ሽግራትን እንተዝገልጸልና ህይወትና ሙሉእ ንምስጋና ኣይማእኸለናን ነይሩ። ስለቶም ሕቡኣት ነገራት ኣምላኽ ጥራይ ዝፈልጦም ምናልባት ድሕሪ ግዜ ኣብ ግዚኡ ዝግለጸልና ወይ እውን ከይፈለጥናዮም ዝሓልፍ ከነመስግን ይግባእ። ምስናይ ዝውን ኩሉ ነቕርቦ ምስጋና ብፍቕሪ ዝተሰነየ ክኸውን ይግባእ። እቲ ካልእ ናይ ምስጋና ደረጃ ምስጋና ኩሉ ሳዕን ኣብ ልዕሊ ኩሉ ኩነታትን ዝብል እዩ። በዚ ከዓ ህይወት ወዲ ሰብ ናብርኡ ኣብ ኩሉ ግዜ ብምስጋና ዝተመልአ ትኸውን። ኣብዚ መርበብ ኣብ ካልእ ስፍራ ከም ዝገለጽናዮ እዩ። ብኻልእ ኣባሃህላ ቀጻሊ ምስጋና ንምቕራብ ሓደ ውሱን ምኽንያት ኣይድልየናን እዩ ንብል ኣለና። ብዙሕ ምኽንያት ክወሃብ እኳ እንተተኻለ የግዳስ ኣብ ሓለዋ ኣምላኽ ንነብር ምህላውና ጥራይ ንባዕሉ እኹል ምኽንያት እዩ። እዚ ከዓ ምስቲ ነፍስኻ ምውፋይ ዝብል ይተኣሳሰር። ምስጋናና ብፍጹም ብእንነብሮ ዓይነት ኩነታት ጠጠዋ ይብልን። ምስጋና ኣብ ግዜ ጸበባ ዝለዓለ ደረጃ ናይ ምስጋና ህይወት ምስጋና ኣብ ግዜ ጸበባ እዩ። ስለቲ ካብ ጸበባ ዘድሓነና ንኣምላኽ ነመስግኖ ኢና። እዚ ግን እቲ ዝተሓተ ናይ ምስጋና ዓይነት እዩ። እቲ ካብዚ ዝዓበየ ምስጋና ግን ንሕና ዋላ እውን ጌና ኣብ ጸበባ እንከለና ነቲ ጸበባ ተጻዊርና ንኣምላኽ ከነመስግኖ ከለና እዩ። ብእምነት ከዓ እቲ ጸበባ ንሰናይና ምዃኑ ኣሚንና ነመስግኖ። ኣብ ጸበባ ምዕጋስን ምጽዋርን ትሩፋት እዩ። በቲ ጸበባ ምዕጋብን ምቕባሉን ከዓ ዝዓበየ ትሩፋት እዩ። ካብዚ ኩሉ ዝዓበየ ግን ስለቲ ጸበባ መምስጋን እዩ። እዚ ማለት ከም ስለ ሕጊ ዘይኮነስ ብሓጎስ ተቐቢልካ ምምስጋን እዩ። እመኑኒ ምስጋናና ስለቲ እንረኽቦ ጸጋታት ጥራይ እንተኾይኑ ፍቕርና ኣብቲ ጸጋ ዝሃበና ኣምላኽ ዘይኮነስ
ፍቕርና ኣብቲ ጸጋ ጥራይ ዝተሞርገሰ እዩ ዝኸውን። ኣብ ፀበባ እውን ይኹን እንተደኣ ንኣምላኽ ነመስግኖ ኮይና ወይ ኣሎና ግን ፍቕርና ኣብኡ ኣብ ኣምላኽ ኣብ ተዋሃቢ ደኣ እምበር ኣብ ውህበታቱ ከም ዘይኮነ እዩ ነግህ ዘለና። ዘጋጠመ የጋጥም ነመስግን። ዝኾነ ኣሸጋሪ ኩነታት ንእምነትና ይኹን ነቲ እግዚአብሔር ኣብ ልዕሊና ዘለዎ ሓለዋ ወይ እውን እግዚአብሔር ንእነቕርቦ ምስጋናና ከጉድሎ ከነፍቅደሉ ይግባአናን። ከምኡውን ሰላምና ከይተዘርገ ሓጎስና ኩሉ ሳዕ ብጎይታ ውሽጣዊ ይኹን ግዳማዊ ኣብ ኩሉ ኩነታት ምስ ኩሉ ብሰላም ምስ ሰብን ኣምላኽን ክንነብር ይግባእ። እዚ ሓጎስናን ናይ ምስጋና ህይወትን ከዓ ኣብ ካልኦት ሰባት ዓብ ጸልዋ ይህልዎ። ኣብ ግዜ ጸበባ ክንሕጎስን ከነመስግንን ኣብ ዝርኢና ግዜ ይጸናንዑ። እዋ ውሽጣዊ ሰላምናን ምስጋናናን ክርእዩን ከለዉ በዚ ወንጌል ዝሰረተልና መንፈሳዊ መሰረት ስርዓት ይጸናንዑ። ብህይወትናን ብግብርናን ኣብነት ወይ ምኽንያት ክንኮኖም ዝተዋህበና ወይ ዝተቐበልናዮ ጸጋ እዩ። ከምቲ ፍረ መንፈስ ቅዱስ ፍቕሪ፣ ሓጎስ፣ ሰላም ገላትያ ምዕራፍ 5:22 ዝብሎ። እዚ ፍረዚ ዝረኸብና ከኣብ ንኣምላኽ ነመስግኖ። ከምኡውን ስለ እታ ፀበባ እውን ምምስጋን የድሊ። ምኽንያቱ መንፈሳዊ ጥንካሬ ስለ እትህብ ንሳን ወዲ ሰብ ዓሚቕ ናይ ጸሎት፣ ዓሚቕ ርክብ ምስ ኣምላኽ፣ ዓሚቕ ጾምን እምነትን ግዜ ስለ እትህብ እዩ። ኣብዚ መርበብ ኣብ ካልእ ክፍሊ መጽሓፍ ከም ዝገለጽናዮ ንቤተ ክርስቲያን ሓይልን ሓድነትን እውን ትህብ። ልቢ ደቃ ናብ እግዚኣብሔር ከልዕሉ ትገብር። ወይ እውን ብርቱዕ ጸበባ ካብ ሚእቲ ስብከት ንላዕሊ ወይ እውን ካብ መንፈሳዊ ጽሑፋት ምንባብ ንላዕሊ ናብ ናይ ንስሐ ህይወት ክመርሕ ይኽእል እዩ። ኣብ ግዜ ጸበባ ኢድ እግዚኣብሔር ክትዓይና ንርኢ። ጸበባ ንኣምላኽን ግብሪ ኢዱን ተርእየና እያ። ኣብ ህይወትና ጣልቃ ከኣቱ ከናግፈናን ሓይሊ እውን ተርእየና። ቅድሚ ሕጂ ብዘይ ጸበባ ርኢናዮ ዘይንፈልጥ መንፈሳዊ ተመክሮ ተጥርየልና። እቲ ኣብ ጸበባ ዘመስግን ከዓ ኣብ ኩሉ ነገር ከም ዘመስግን ባህርያዊ ርዱእን ነገር እዩ። ከምዚ ኢሉ ከዓ ብዘይ ዝኾነ ምግሩምራም ብቐጻሊ ናይ ምስጋና ህይወት ይነብር። ናይ ኣቦታትና ሃዋርያት ምሳሌ ዝኾነና ምስ ገረፍዎምን ሓየርዎምን መጽሓፍ ቅዱስ ይብል። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ ተቖጽሩ ካብ ቅድሚ እቶም ዋዕላ እናተሐጐሱ ኸዱ። ግብረ ሃዋርያት ምዕራፍ 5:41። በዚ ኩሉ ስቓይ ከየማረሩ ከዓ ሃዋርያት ከም ዓብ ንዕኡ ዘይበቕዑ በረኸት ገይሮም ቈጸርዎ። ጸበባ ምስ ስቓይ ክርስቶስ ሕብረት ኣለዋ። መጽሓፍ ቅዱስ እውን ከምዚ ዝብል እቲ ኣባይ ዝርኤኹሞ ሕጂ እውን ኣባይ ትሰምዖ ዘለኹም ገሊ ከምኡ ዝበለ እናበጽሓኩም ሳላ ክርስቶስ ምእንትኡ መከራ ድማ ክትጸብቡ እምበር ብኡ ተኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ። ፊልጵስዩስ ምዕራፍ 1:29-30። ስቅያት እምበኣርከስ ህያብ ካብ ኣምላኽ እያ እንተዳ ኢልና እያ ስለምንታይ ከደኣ እሞ ዘይንሕጐስን ዘይነመስግኖን። ሃዋርያ ቅዱስ ጳውሎስ እውን ከምዚ ኢሉ ኣሎ። ብዝኾነ ኮይኑ ናብ ትንሣኤ ምዉታት እንተኣርከብኩ ኢለ ብሞቱ እናመሰልክዎ ንዕኡን ሓይሉ ትንሣኤኡን ሕብረት መከሩኡን ምእንቲ ክፈልጥ ኩሉ ከም ወፃ ቖፅሮ ኣለኹ። ፊልጵስዩስ ምዕራፍ 3:10-11። ኣቦታትና ሃዋርያት እምበኣር ነዛ ሕብረት እዚ እዮም ዝተሓጐሱን ከም ግቡኦን ዝቖፀርዎን። እቲ መንፈሳዊ ሰብ እምበኣር መስቀል ንኽስከም ንኸመስግኖን ውህበት ተዋሂብ እዩ። ምኽንያቱ ስቓይ ምስ ናይ ጐይታ ስቓይ ሕብረት ዘለዋ ስለ ዝኾነት እዩ። ንሱ እቲ መንፈሳዊ ሰብ ንጸበባ ልክዕ ከምቲ ንጸጋ የመስግኖ ከመይሲ እቲ ጸበባ ጸጋ እዩ። ብዙሓት ኣብታ ኣብ ጸበባ ዝርአ ቃንዛን ሓርጎጽ ጐጽን እዮም ዘድህቡ። ስለዚ ከዓ እዛ ስቓይ እዚኣ
ትጸቕጦምን ተድክሞምን። ኣብዚ መርበብ ኣብ ካልእ መጽሓፍ ከም ዝገለጽናዮ እቶም መንፈሳውያን ግና ኣብ ካልእ ነገር ተስፋ ይገብሩ። ንሱ ከዓ ስለምንታይ እዩ እዚ ፈቃር ኣምላኽ ነዚ ነገር ኣፍቂዱ? ብርግጽ ድሕሪ እዛ ስቓይ ሰናይን በረኸትን ኣሎ። እዛ ሰናይ እዚኣ ዋላ እኳ ሕጂ ክንሪኣ ኣይንኽኣል፣ ክንሪኣ ብዘይምኽኣልና ንህላውያ ኣይክልክሎን። ብዓይንና እኳ እንተዘይረኣናያ ብእምነት ንሪኣ ኢና። ትምህርቲ ገለ ካብ ጸበባታትን ሓዘንን ነቢይ ዮናስ። ካብ ናይ ነቢይ ዮናስ ጸበባን ሓዘንን ገለ ምህሮ ክንወስድ ኢና። ንዮናስ ዓሳ ነባሪው ሒጥዎ ነዚ ከመስግንዶ ይግብኦ ነይሩ? እወ፣ ምኽንያቱ እታ ሓንቲ መገዲ ኣብቲ ባሕሪ ካብ ምጥሓል ዘድሓነቶን ናብ ተልእኾ ነቢይነቱ ናብ ነነዌ ዘብጽሓቶን ንሳያ ነይራ። ዮናስ ብምንቃጽ ወይ መቕምሳል ናይታ ዘጽለለላ ዝነበረ ኣምላኽ ባዕሉ ዘዳልዋ ጉልዒ ሓዘነ። ብርግጽ ኣርዒሑ ሓሲቡን ነይሩ እንተዝነብርስ እቲ ምቕምሳላ ምስ ኣምላኽ ንኽዕረቕ መቕድም ምንባራ ምስጋና ክህብ እዩ ዝግባእ ነይሩ። ናይ እንጦንዮስ ዓብዪ ሞት ወላዲኡ ኸ ንምስጋና ዝዕድም ነይሩ ዶ? እንታወይ ወለድዩ ብሞት ኣቦኡ ዘመስግን። ንእንጦንዮስ ብዛዕባ ዝምስጋና ምቕራብ ዘይሰማሚ እዩ። ንሕና ግን ነመስግን፣ ምኽንያቱ ነዚ ቅዱስ መንእሰይ እዚ ናይዚ ዓለም እዚኣ ምረት ከስተንትን እሞ ናብ መንኩስና ከመርሕ ዝገበረቶ ሞት ኣቦኡ እያ ነይራ። እዚ ናይ መላእኽቲ ስርዓት ዝኾነ ጥቕስታቱ ከዓ መስሪቱልና። ናብ ሬሳ ኣቦኡ ኸይዱ ከዓ ክብርኻ፣ ሓይልኻ፣ ሃብትኻ ኣበይ ኣሎ? ካብዚ ዓለም እዚኣ ብሰንኪኻ ይወፅእ ቅድሚ ብጽልኢ ዘውፅኡኒ ግና ብፍታዊ ክወፅእ ብምባል ናብ መንኩስና ወፂኡ ኣቦ ኩሎም መነኮሳት ኮነ። ፍቁረ እግዚ ዮሃንስ እውን ኣብ ደሴት ጳጥሞስ ኣብ እስር ቤት ተረሲዑ ነይሩ እዩ። ዮሃንስ ኣብ ከምዚ ኩነታት እንዳሃለወ ከመስግን ንጽበዮ ዶ? ብርግጽ ምዘይጥርጥር፣ ምኽንያቱ እታ ጸበባ መንፈሱ ንሰማይ ናብ ጎይታ ክንጠቕ ጌራቶ እያ። ራእይ ምዕራፍ 1:10። ኣብዚ ናይ ተረስዑ ማእሰርቲ ሰማይ ተኸፊቱ ረአየ። ዝፋን እግዚኣብሔር ሰራዊት ሰማይ ኣብ ዝርኡ እውን ረአየ። ብዙሕ ቅድሚ ሕጂ ዘይተረአየኻ ረአየ። ነዚ ዓሚቕ ትሕዝቶ ዘለዎ ራእይ ዮሃንስ ከዓ ጽሒፉልና። እዚ ናይ ማእሰርቲ ግዜ ንዮሃንስ ብርግጽ ካብቲ ዘሕጉስ ግዜ እዩ ነይሩ። ምስጋና ዝግብኦ ኩነታት ከዓ እዩ ነይሩ። ብዝኾነ ጠመተና ኣብቲ ጸበባ ጥራይ ዝተሓጽረ ክኸውን ኣይግባአን። እንታይ ደኣ ኪንዮ እቲ ጸበባ ዘሎ ተዳልዩልና ዘሎ በረኸት ኣርሒቕና መጥማትን እቲ ኣዳልዩልና ዘሎ ብዙሕ ሰናያትን ክንርእን ክንሓስብን የድሊ። ብርግጽካ ነፍሲ ወከፍ ምእንቲ ስሙ ዝመጻና ጸበባ ብድሕሪኡ ዘሎ ሰናይን በረኸትን እዩ። ነቲ ጸበባ ንባዕሉ እኳ እንተዘየመስግንና ነቲ ብድሕሪ እቲ ጸበባ ዘሎ ከነመስግን ይግባእ። እቶም ዓለማውያን ኣብ ዝተፈላለየ ናይ ሓዘንን ድኻምን ኣብ ዝወድቁሉ ግዜ ናይ ምስጋና ስምዒት የጥፍዮም። ሓደ ሰብ ንኸመስግኑ እንተሓተተ ከዓ ብምግራምን ብዛዕባ ምንታይ እየ ከመስግን እምበርዶ ክብደት ናይዚ ዘለኽዎ ትሪኦ ኣለኻ ኢሎም ይምልሱ። እቶም ደቂ ኣምላኽ ግን በዚ ኩሉ ነገር ኣይደኽሙን። ዘየድኩሞም ምስጢር ወይ ምኽንያት ግን ስለምንታይ እዩ? እወ፣ ምኽንያቱ ካብ ኣምላኽ መፍላይ እንተዘይኮይኑ ዘድክሞም የለን። ምስኡ ጠቢቖም ክሳብ ዝሃለውኻ እቲ ቐጻሊ ናይ ምስጋና ህይወት ንዕኦም እኹል እዩ። ንሶም ኣብ ውሽጢ ኩሉ ኩነታት እዮም ዘመስግኑ። ኣብ ሃፍቲ፣ ኣብ ድኽነት፣ ኣብ ጸበባ፣ ኣብ ራህዋ፣ ኣብ ግዜ ሕማም፣ ኣብ ግዜ ጥዕና፣ ብሞት ከነ ብህይወት ከምቲ ኣብዚ መርበብ ኣብ ካልእ መጽሓፍ ዝገለጽናዮ ኩሉ ዓላማኦም ምስ እግዚኣብሔር መልጋብ እዩ። ኩሉ ግዜ ክሕጎሱን ከዕልሉን
ነፍሲ ወከፎም ከምዚ እንዳበሉ በምስጋና ይነብሩ። ኩሉ ነገር ከሲረ ኣምላኽ እንተኣሎኒ ንሱ ይኣኽለኒ፣ ስለዚ ነዚ ከመስግን እየ። እዚ ማለት ኩሉን ኣብ ኩሉን ዘለኒ ኣምላኽ እዩ። እንታይ ዳ እዩ ከሕዝነኒ? ስለዚ ኸእዩ ሐዋርያ ጳውሎስ ከምዚ ብምባል ብድኻም፣ ጸርፊ፣ መቑሰልቲ፣ ምስዳድ፣ ብጸበባ ምእንቲ ስም ክርስቶስ ከም ዝተቐበለ ዝገልጽ። ቆሮንጦስ ምዕራፍ 12:10 ሐዋርያ ቅዱስ ጳውሎስ ከምዚ ዝበሎ ምኽንያት እንታይ ይመስለኩም? ንሱ እታ ጸበባ ዝበለጸ ናብ ኣምላኽ ከም ተቕርቦ ጽቡቕ ረድኢት ስለ ዝነበሮ እዩ። ንሱ ኣብ ከምዚ ዝጸበባ ኣብ ዝህልወሉ ሓይሊ እግዚኣብሔር ኣብ ልዕሊኡ ንድሕነቱ ይወርድን ብዝበለጸ ይብርትዕን። ትሕት ኢሉ ኣብቲ ምዕራፍ እውን ዝበሎ እንተረኣና ኣብ ዝደኽመሉ ሽዑኡ እብርትዕ እዩ ዝብል። ሐዋርያ እዛ ጸበባ ምኽንያት ኣኽሊል ዓወት ከም ምዃና መጠን ተረዲኡ ብምስጋና ይጻወራ። እቲ መንፈሳዊ ሰብ ጸበባ እንተገጠሞ ብድሕሪ እዚ ጸበባ ሰናይ እንተዘይህሉ ኣምላኽ ኣብ ልዕለይ ክወርድ ኣይመፍቀደን ነይሩ ብምባል ብዕግበት ይቕበሎ። ዘይተወሰነ ምስጋና ወዲ ሰብ ሓቀኛ ናይ ምስጋና ህይወት ክነብር እንተዝኽእል ንነፍሲ ወከፍ ዘስተንፍሳ እስትንፋስ፣ ንነፍሲ ወከፍ ዝስጉማ ስጉምቲ፣ ንኹሉ ዝገብሮ እዩ እሞ ዝሰመረሉ መመስገነ ነይሩ። ኣብ ህይወትና ምስጋና ዘይግብኦ ነገር ከምዘየለ ምተረድአን፣ ንኹሉ ዘጋጥም ከዓ ኩሉ ንሰናይ እዩ ክብል ምበቓ ነይሩ።